በቃ እቲ እንታይ ኣሽሙ ርእየዮ። ኣስመራ በቃ ኣብ ጥቓ እያ መፂኣ ዘላ ዘይንቡር ነገር። እንተስ መብራህቲ በርቲዑ፣ እንተስ እቲ ኮንዲሽን ፍልይ ዝበለ ነገር ተፈጢሩስ በቃ ኣብዚ ጥቓና ዘላ ኮይና ትስምዐኒ። እወ። እዛ ሰዓት እዚኣ ሽዑ ዝኸፈልናዮም ብዙሓት ሰባት ከዓ ነይሮምና፣ ብዙሓት ብፆት። እወ፣ ግንባር ደቀምሓረ። እወ። ከፈልናዮም ከዓ ነይሮም። ሽዑ ንዖም ቅሰኑ፣ ቅሰኑ በሎም ዝብል ስምዒት መፂኒ ማለት እዩ። እታ ሰዓት እያ። እወ። በቃ ሕጂ ቅሰኑ፣ ብፆተይ ቅሰኑ፣ ወጋሕታ ኮይኑ እያ ትብል። እታ እንታይ ኣሽሙ ናይ ሰማእታት እያ እታ ስራሕ። በል በዚ ከዓ ሓፍትና ቡን እንታይ በሃል ገይራትልና ኣላ። ሶሳይት ሓፍትና። መርሓባ። ክብረት ሃበልና ሶሱ። ክብረት ይሃብኪ እዛ ጓለይ። ክብረት ሃበልና። ክብረት ሃበልና። ሓራይ። ንቕፅል። ሕጂ ንሳ እታ ስራሕ ከምዚ ዝብለካ ዘለኹ እቲ ህይወት ብምሉእ